ሰላም ሰላም፣ ኣብ ርሑቕን ቀረባን ዘለኹም ብሩኻት ኣሕዋትን ኣሓትን ኣቦታትን ኣዴታትን፣ እግዚኣብሔር ይባርክኩምን ይሓልኹምን። ነፍሲ ወከፍና እግዚኣብሔር ብቓሉ ክዛረበና ክንጽሊ ኢና። ሕጂ ንምሃሮ ካብ ቃል ኣምላኽ፣ ካብ መዝሙረ ዳዊት ምዕራፍ 22፣ ዳዊት ዝዘመሮ መዝሙር፣ ኣብ ቁጽሪ 3 ተጻሒፉ ዘሎ፣ ኣታ ብማህሌት እስራኤል እትነብር፣ ወይ ድማ ኣታ ኣብ ማህሌት እስራኤል እትነብር፣ ንስኻ ቅዱስ ኢኻ። ኣቦታትና ኣባኻ ተወኪሎም እዮም፣ ተወኪሎም ንስኻ እውን ኣናገፍካዮም ብዝብል ኣርእስቲ፣ ካብ ቃል ኣምላኽ ክንርኢ ኢና። ስለዚ ኣርእስትና እንታይ ክኸውን እዩ? ኣብ ምስጋናና ዝነብር እግዚኣብሔር። ኣብቲ ኣነ ንስኻትኩም እነመስግኖ ምስጋና ብሕብረት እግዚኣብሔር ከም ዝነብር ተዛሪቡ ኣሎ እሞ፣ ብዛዕባኡ እስከ ክንርኢ ንጸሊ። እግዚኣብሔር ክዛረበና እዩ። ቅዱስ እግዚኣብሔር ኣቦ፣ ብየሱስ ክርስቶስ ስም ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ካብ ምብራቕ ፀሓይ ክሳዕ ምዕራባ ስምካ ይዘውተር። በይንኻ ንስኻ ኢኻ ኣምላኽ፣ ጎይታ ሰማይን ምድርን እሞ፣ ሕጂ ድማ እግዚኣብሔር ኣቦ፣ ውሬታ ክንመልስ፣ ከነመስግነካ፣ ክነኽብረካ፣ ሎሚ ኣፍና ንምስጋና ክትከፍቶ እጽሊ ኣለኹ። በዚ ቃል እዚ ተማሂሮም ድማ ካብ ኩነታቶም ብምስጋና ክልወጡ፣ ብምስጋና ዓወት ከም ዝርከብ፣ ብምስጋና እግዚኣብሔር ከም ዝድግፍ፣ ብምስጋና እግዚኣብሔር ከም ዝረድእ ክፈልጡ፣ እግዚኣብሔር ኣቦ በዚ ቃልካ ክትዛረቦም እጽሊ። ኣነ እውን ምሳታቶም ካብቶም ዘመስግኑኻ ኮይነ ክርከብ እልምን ኣለኹ፣ ብየሱስ ክርስቶስ ስም፣ ኣሜን። ንድገሞ እስከ። መዝሙር ዳዊት ምዕራፍ 22 ካብ 1 ስጋዕ 5 ዘሎ ከንብቦ እየ። ኣምላኸይ፣ ኣምላኸይ፣ ስለምንታይ ሓደግካኒ? ኢሉ ዳዊት እዩ ዝዝምር ዘሎ፣ ናይ ዳዊት መዝሙር እዩ ዝብል ዘሎ። ኣምላኸይ፣ ኣምላኸይ፣ ስለምንታይ ሓደግካኒ? ካብ መርድኤይን ካብ ቃላት ኣውያተይን ርሑቕ ኢኻ። ወኣምላኸይ፣ ብመዓልቲ እጠርዕ፣ ንስኻ ግና ኣይትመልስን፣ ብለይቲ እውን ትም ኣይብልን ይብል ኣሎ። ኣታ ብማህሌት ወይ ኣብ ማህሌት እስራኤል እትነብር ንስኻ ቅዱስ ኢኻ። ኣቦታትና ኣባኻ ተወኪሎም እዮም፣ ተወኪሎም ንስኻ እውን ኣናገፍካዮም። ኣባኻ ኣእወዩ እሞ ደሓኑ፣ ኣባኻ ተወከሉ እሞ ኣይሓፈሩን ይብል። እግዚኣብሔር ይመስገን። ለሚኑ ጸልዩ፣ ንምንታይ ሓደግካኒ ኢሉ መልሲ ዘይረኸበስ፣ ንእግዚኣብሔር ከመስግኖ፣ ንእግዚኣብሔር ክባርኾ ምስ ጀመረ፣ እቲ ቅዱስ እግዚኣብሔር ኣብኡ ክሳዕ ዝውከል ረድኤት ከም ዝኾኖ፣ ናብኡ ኣእውዩ ድማ ከም ዝደሓነ፣ ከም ዘይሓፈረ፣ ብዛዕባ ናይ ኣቦታቱ ዛንታ እናነገረ፣ ንሱ እውን ነዚ ሓሳብ እዚ ከም ንዕኡ ዝምልከት ገይሩ ክዛረብ ከሎ ኢና እንርኢ። ኣታ ብማህሌት እስራኤል እትነብር ንስኻ ቅዱስ ኢኻ። ኣቦታትና ኣባኻ ተወኪሎም እዮም፣ ተወኪሎም፣ ንስኻ እውን ኣናገፍካዮም። ኣባኻ ኣእወዩ እሞ ደሓኑ፣ ኣባኻ ተወከሉ እሞ ኣይሓፈሩን ኢሉ። ስለዚ እዚ ናይ ታሪኽ ደቂ እስራኤል ብትኽክል ዝፈለጠ ዘማሪ እዩ ዳዊት። በዓል ቅድሚኡ ዝነበሩ፣ ንበዓል ዮሳፋጥ ብምስጋና ከመይ ገይሮም ካብ ጸላእቶም ከም ዝደሓኑ፣ ርሑቕ ከይዱ ድማ ደቂ እስራኤል ንእግዚኣብሔር ከም ዝዘመሩሉ እሞ ካብ ጸላእቶም ከም ዝደሓኑ ይፈልጥ እዩ። ስለዚ ንሱ ድማ ኣታ ኣብ ማህሌት እስራኤል እትነብር ኢሉ። ማህሌት ናይ ግእዝ ቋንቋ እዩ። ማህሌት ማለት በቲ በኹሪ ጽሑፍ ክንሪኦ ከለና ምስጋና ማለት እዩ። ማህሌት ሃሌ ካብ ዝብል ዝመጸ እዩ። እቲ ሃሌ ሉያ ዝብል ቃል ሃላል ካብ ዝብል ናይ ግሪኽ፣ ናይ ዕብራይስጥ ቋንቋ ዝመጸ እዩ። ሓላል፣ ሃላል ማለት ምስጋና፣ ምስጉን፣ ምምስጋን ማለት እዩ። ሃላሉያ ክንብል ከለና ሽዑ እንታይ ማለት እዩ? ሃላል ምስጉን፣ ያህ እግዚኣብሔር ማለት እዩ። ያህዌ ቁርጽ ብዝበለ፣ ሕጽር ብዝበለ ምስጉን ኣምላኽ ማለት እዩ። ስለዚ ሃሌሉያ ክንብል ከለና ንእግዚኣብሔር ነመስግን ኣለና። ማህሌት፣ ሃሌ፣ ሃሌታ ዝብል ቋንቋ ምስ ምስጋና እተተሓሓዘ እዩ። ስለዚ ኣታ ብኢልዎ ዘሎ ኣብ ማለት እዩ። ኣብ ማህሌት እስራኤል እትነብር። እግዚኣብሔር ኣበይ እዩ ዝነብር? እግዚኣብሔር ኣብ ሰማያ ሰማያት፣ ልዕሊ ኩሉ ሰማያት ዙፋኑ ከም ዝገበረ እኳ ደኣ ሰማይን ሰማያ ሰማያትን ክሕዝዎ ዘይክእሉ ሰማይን ምድርን ምልኣታን ብምሉኡ ኣብ ቁጽጽሩ ዝኾነ ክውሰን ዘይከኣል እግዚኣብሔር ምዃኑ ኣብ ሰማያት እትነብር ኣቦና ክንብል ከለና ልዕሊ ኩሉ ከም ዝነብር ከነመልክት ኣብ ሰማይ ከም ዝነብር ንፈልጥ ኢና። ኣብዚ ግን ኣብ ማህሌት እስራኤል እትነብር እዩ ዝብል። ኣባና ድማ ይነብር እዩ። ኣብ ቅዱሳኑ ይነብር እዩ። ኣባኻትኩም ክነብር እየ፣ ኣባኻትኩም ድማ ክመላለስ እየ እሞ ውፁ፣ ተፈለዩ፣ ርኹስ ድማ ኣይትተንክዩ ኢሉ ኣብ ካልኣይ ቆሮንጦስ ምዕራፍ 6 ካብ 14 ክሳብ 18 ዘሎ ኣባኻትኩም ክነብር እየ፣ ኣባኻትኩም ድማ ክመላለስ እየ ኢሉ። ስለዚ ማሕደር እግዚኣብሔር ከም እንኸውን እውን እግዚኣብሔር ቤት መቕደስ ስርሑለይ እሞ ኣብኡ ክነብር እየ ኢሉ ኣብ ብሉይ ኪዳን ከም ተዛረቦ፣ ሕጂ እቲ ናይ ብሉይ ኪዳን ቤት መቕደስ ኣብ ሓድሽ ኪዳን ንዓና ብገዛእ መልክዑ ኣብ ዝፈጠረና ቤት መቕደስ ከም ዝገበረና ኣብ ቀዳማይ ቆሮንጦስ ሳልሳይ ምዕራፍ ፍቕዲ 16ን 17ን፣ እንደገና ስግር ኢልና ኣብ ሻድሻይ ምዕራፍ ፍቕዲ 19ን 20ን እግዚኣብሔር ማሕደሩ ከም ዝገበረና፣ ከም ዝበልኩኹም ኣብ ካልኣይ ቆሮንጦስ ምዕራፍ 6 ድማ ካብ 14 ክሳብ 18 ማሕደሩ ከም ዝገበረና ይዛረብ እዩ። ሕጂ ግን ኣብዚ ዝብል ዘለኹ ኣብ ማህሌት እስራኤል ከዓ ከም ዝነብር ይዛረብ ኣሎ። ኣብቲ ምስጋና ይነብር እግዚኣብሔር። ከመስግኑ ከለዉ ደቂ እስራኤል ተኣኪቦም ሲ ኣብቲ ዘመስግንዎ ምስጋና ከም ሓደ መንበሪ ደመና፣ ከም ሓደ መንበሪ ጣቓ ኮይኑ ሲ እግዚኣብሔር ኣብኡ ይቕመጥ ይብል ኣሎ መጽሓፍ ቅዱስ። እዚ ሓደ ጽሑፍ ጥራይ ኣይኮነን፣ ነህምያ እውን ከምኡ ኢሉ ተዛሪቡ ኣሎ። እንታይ ኢሉ ኣሎ ነህምያ? ኣብ ነህምያ ምዕራፍ 9 እንድሕሪ ገንጺልኩም እዚ ቃል እዚ ኣብኡ ተጻሒፉ ኣሎ። ቁጽሪ 5 ከንብቦ። እቶም ሌዋውያን ከኣ ኢያሱ፣ ቃድሚኤል፣ ባኒ፣ ሓሻብያ፣ ሸረብያ፣ ሆዳያ፣ ሸባንያ፣ ፈታሕያ ኮይኖም ከምዚ በሉ፣ ተንስኡ፣ ንእግዚኣብሔር ኣምላኽኩም ካብ ዘለኣለም ክሳዕ ዘለኣለም ባርኹ ወይ ኣመስግኑ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ቅዱስ ክቡር ስምካ ይባረኽ። ኣስተውዕሉ፣ እቲ ኣብ ልዕሊ ኩሉ በረኸት፣ በረኸት ንእግዚኣብሔር ምብራኽ፣ ምምስጋን፣ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ ኢሉ። ንሕና ንእግዚኣብሔር ብሽሙ እናጸዋዕና ክነመስግኖን ክንባርኾን ከለናስ እግዚኣብሔር ልዕል፣ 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 ልዕል እናበለስ ይኸይድ ማለት እዩ። ኣባና ኣብዚ ኣብ ምድሪ ኣብ እንመላለስ ሰባት ንእግዚኣብሔር ከነኽብሮ፣ ንእግዚኣብሔር ክንውድሶ ከለናሲ ሓደ ደመና ይፍጠር፣ ሓደ ዘይንሪኦ ግና እግዚኣብሔር ዝቕመጠሉ ልዕል ልዕል እናበልናዮ ብዘልዓልናዮ መጠን ድማ ክብ ከም ዝብል ይዛረብ ኣሎ። ኣብ ሰማያት ዘመስግንዎ መላእኽቲ ኣለዉ። ኣብ ሰማያት ዘኽብርዎ 24 ሽማግለታት፣ እቶም ጸወርቲ መንበር ኣርባዕተ እንስሳ ቅዱስ ቅዱስ እናበሉ መላእኽቲ እውን እናመስገኑ ከም ዝነብሩ ንፈልጥ ኢና። ንሕና ኣብ ምድሪ ንዘለና ግን ንእግዚኣብሔር ከነመስግኖ ከለና ዝኸውን ነገር ኣሎ ማለት እዩ። ኣመስግንዎ ተስኡ ኢሎሞም እዞም ካብ ምርኮ ዝተመለሱ ደቂ እስራኤል። ኣብ ልዕሊ ኩሉ፣ ኣብ ልዕሊ ኩሉ፣ ኣብ ልዕሊ ኩሉ በረኸት ንኣምላኽ ምብራኽ ባርኽዎ ኢሉ እሞ ንእግዚኣብሔር ምብራኽ ምስጋና ኸዓ ክብ ዝበለ ክቡር ስምካ፣ ነቲ ክቡር ስሙ ልዕል ከነብሎ ከለና ይባርኸና። እወ ንስኻ፣ እወ ንስኻ በይንኻ ኢኻ እግዚኣብሔር፣ ሰማይን ሰማያትን ኩሉ ሰራዊቱን ምድርን ኣብ ልዕሊኣ ዘሎ ኩሉን ባሕርን ኣብኡ ዘሎ ኩሉን ፈጠርካዮ። ነዚ ኩሉ ብህይወት እተንብሮ ኸዓ ንስኻ ኢኻ። ሰራዊት ሰማይ ድማ ይሰግዱልካ እናበለ ንእግዚኣብሔር ክውድስ ከሎ፣ ሓቢሮም ልዕል ከብልዎ ከለዉ፣ ተንስኡ ኢሉ ክጽውዖም ከሎ ንርኢ ኣለና። እሞ ኣታ ኣብ ማህሌት እስራኤል እትነብር ኢሉ። እዚ ናይ መዝሙር ዳዊት ጸላይ፣ እዚ ኣብ 22 መዝሙረ ዳዊት ተጻሒፉ ዘሎ፣ ዳዊት ብመንፈስ ቅዱስ ቅድሚ ኢየሱስ ክርስቶስ ምምጽኡ ዝተዛረቦ ወይ ዘመስገኖ፣ ዝዘመሮ፣ ኢየሱስ ክርስቶስ "ኤሎሄ ኤሎሄ ላማ ሰበቅታኒ" ኣብ ዝበለሉ ሰዓት እዚ ቃል እዚ ከም ዝደገሞ፣ ዳዊት ኣቐዲሙ ብመንፈስ ትንቢት ብዛዕባ የሱስ ክርስቶስ ከም ተዛረቦ ፍሉጥ እዩ። እዚ ኩሉ ጸልዩ ግን መልሲ ከም ዘይረኸበ ንርኢ ኣለና ኣብዚ ናይ መዝሙር ዳዊት። የሱስ ክርስቶስ ግን ኣብ ውሽጡ ምስጋና ነይርዎ ንእግዚኣብሔር። ኣቐዲሙ ብትንሳኤ ዝኸውን ነገር ይፈልጥ ስለ ዝነበረ ምስጋና ኣለዎ የሱስ ክርስቶስ ኣብቲ ውሽጡ። ስለዚ እዚ ቃል እዚ ከዓ ከምኡ እዩ። ኣታ ብማህሌት ወይ ኣብ ማህሌት እስራኤል እትነብር ንስኻ ቅዱስ ኢኻ ኢሉ። ኣቦታትና ኣባኻ ተወኪሎም ንስኻ እውን ኣናገፍካዮም። እናመስገኑ ከለዉ እናወደሱ፣ በዓል ዮሳፋጥ ካልኣይ ዜና መዋእል ምዕራፍ 20፣ ጸላእቲ መጺኦሞም በትን በትን መዝሙር እናዘመሩ ንእግዚኣብሔር እናኽበሩ ከለውስ እግዚኣብሔር ባዕሉ ተዋጊእሎም። ትውግእ ናይ እግዚኣብሔር እዩ ነይሩ። ስለዚ ብግዜ ፈተናና፣ ብግዜ መከራና፣ ብግዜ ጭንቅና፣ ብግዜ ነፍስና ክትደርቕ ኮላ፣ ንገብሮ ክጠፍኣና ከሎ ከነመስግን እዩ ኣምላኽ ዝደልየና። ከምኡ እንተገበርና እንታይ ይኸውን? ኣባኻ ኣእወዩ እሞ ደሓኑ፣ ኣባኻ ተወከሉ እሞ ኣይሓፈሩን። ትፈልጡ ዲኹም? እዚ ሓቂ እዩ። ሓንሳእ ክልተ ሳዕ ጥራይ ተገብረ ኣይኮነን። ኣብ ብሉይ ኪዳንን ኣብ ሓድሽ ኪዳንን እዚ ቃል እዚ ሓቂ እዩ። ንእግዚኣብሔር ብሓባር ኮይንና ብዘየገድስቲ ኣብ ዙርያና ዘሎ ኩነታት ክንውድሶን ከነመስግኖን ከለና ለውጢ እዩ ዝኸውን። እግዚኣብሔር ይኸብር፣ ልዕል ይብል፣ ንጸላእትና ድማ ይብትኖም። ኣብ ከባቢና ንዘሎ ነገራት ይግልበጥ፣ ይልወጥ፣ ንእግዚኣብሔር ክብሪ ክንህቦ ከለና። እምበኣር ኣብ ልዕሊ ምስጋናና ዝነብር እግዚኣብሔር ብሩኽ ይኹን። እዚ ሃሌሉያ ሃላል ዝብል ቃል፣ እዚ ማህሌት ኢልዎ ዘሎ ተሂላ ዝብል ቃል ከዓ የምጽእ። ተሂላ ማለት ካብ ልብኻ እናፈልፈለ ንኣምላኽ እትህቦ ምስጋና ማለት እዩ። እዋናዊ ማለት እዩ። ስለዚ እዋናዊ ንእግዚኣብሔር ከነዕብዮ፣ ብቓላትና ክንገልጾ፣ ንስኻ ኣብ ልዕሊ ኩሉ ሰማያት ልዕል ዝበልካ፣ ሰማይን ምድርን ዝፈጠርካ፣ ኩሉ ብኢድካ ዝኾነ፣ ኩሉ ምብራኻኽራ ናትካ፣ መዓሙቕ ምድሪ ናትካ፣ ሰማያት ንስኻ ፈጢርካዮ፣ ኣብ ልዕሊ ኩሎም ኣማልኽቲ ድማ ዓብዪ ኢኻ። እቶም ኣማልኽቲ ዝበሃሉ ምድሪ ዘለዉ፣ ንሕይል ኢና ንገዝእ ኢና ዝብሉ ናይ ሰይጣን ሰዓብቲ፣ ኣብ ልዕሊኦም በዓል ስልጣን ኢኻ ንስኻ ኢልና ክንውድሶ ከነመስግኖ ከለና እግዚኣብሔር ክብሩ ይገልጽ፣ ንሳቶም ድማ ይወድቁ። ብምስጋና ዝተፈርሀ እግዚኣብሔር እዩ። ይፍራህ እግዚኣብሔር ብምስጋናና። ኣብ ዘጸኣት 15 ከምኡ እዩ ዝብል። ኣብ ዘጸኣት 15 ብምስጋና ተፈርሃካ ይብሎ እዩ። እግዚኣብሔር ተመስገነ ይኹን። ክንደይ ኢለኩም? ዘጸኣት 15 ደቂ እስራኤል እናመስገኑ ባሕሪ ኤርትራ ምስ ተሳገሩ ንእግዚኣብሔር ክብሪ ክህቡ ከለዉ፣ ጸላእቶም ወዲቖም እዮም። እንታይ ድዩ ዝብል እቲ ናይ 15 ዘጸኣት እንታይ ኢሉ? እግዚኣብሔር ሓይለይን መዝሙረይን እዩ ኢሉ። ቁጽሪ 2፣ ካብ ቁጽሪ 1 ነንብቦ። ሽዑ ሙሴን ደቂ እስራኤልን እዚ መዝሙር እዚ ንእግዚኣብሔር ከምዚ ኢሎም ዘመሩሉ። ንሱ ኣዝዩ ክብ ኢሉ እዩ እሞ ንእግዚኣብሔር እዝምር ኣለኹ። ንፈረስን ፈረሰኛን ናብ ባሕሪ ደርበዮም። እግዚኣብሔር ሓይለይን መዝሙረይን እዩ፣ ምድሓነይ ከዓ ኮነኒ። እዚ ኣምላኽ እዚ ኣምላኸይ እዩ እሞ ከኽብሮ እየ። ኣምላኽ ኣቦ እዩ፣ ክብ ከብሎ እየ። እግዚኣብሔር ተዋጋኢ እዩ፣ ስሙ እግዚኣብሔር እዩ። እግዚኣብሔር ተመስገነ ይኹን። ሽዑ እንታይ ኢሉ ቁጽሪ 11? ወእግዚኣብሔር ኣብ መንጎ ኣማልኽቲ ከማኻ ዝበለ መን እዩ? ኣማልኽቲ ናይ መን? ናይ ኣህዛብ ጣዖት ዘምልኽዎም፣ ከም ኣምላኽ ዝኽእሉ ገይሮም ዝቖጽርዎም ዘይኮኑ ከለዉ፣ ኣብ መንጎ ኣማልኽቲ ከማኻ ዝበለ መን እዩ? ብምስጋና እተፈራህካ ገባር ተኣምራት፣ ብቕድስናኸ ከማኻ ዝኸበረ መን እዩ? የማነይትኻ ዘርጋሕካ፣ ምድሪ ወሓጠቶም። እቲ ተበጀኻዮ ህዝቢ ብምሕረትካ መራሕካ፣ ብሓይልኻ ናብ ቅዱስ ማሕደርካ መራሕካዮም። ህዝብታት ሰሚዖም ተንበድበዱ፣ ኣብ ፍልስጤም ዝነብሩ ጭንቀት ሓዞም እናበለ ይዛረብ። እግዚኣብሔር ተመስገን ይኹን። እዚ ቃል እዚ ሓቂ እዩ። ኣብ መዝሙረ ዳዊት 138 ልክዕ እዚ ቃል እዚ ኣብ ማእከልቶም ኣማልኽቲ ዝበሃሉ ኣጋንንቲ ማለት እዩ፣ ጣዖታት ዘምልኽዎም ኣህዛብ ኮይንካ ክትዝምር ከለኻ ጣዖታት ከንቱ ይኾኑ፣ ሓይሎም ከንቱ ይኸውን፣ ቁንቁል ኣፎም ይድፍኡ፣ እግዚኣብሔር ግና ልዕል ልዕል ይብል፣ ክብ ይብል። 138 መዝሙር ዳዊት ልክዕ እዚ ቃል እዚ ተዛሪብዎ ኣሎ። እንታይ ይብል ኣሎ? 138 መዝሙረ ዳዊት ካብ 1፣ "ብምሉእ ልበይ ኤመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ነፍሰይ ከኣ ኣበርታዕካያ።" እግዚኣብሔር ተመስገነ ይኹን፣ ስሙ ብሩኽ ይኹን። ስለዚ ኣብ ማእከል ጸላእቲ ዝኸብር እግዚኣብሔር፣ እግዚኣብሔር ዓብዪ እዩ። ቀጺሉ እንታይ ኢሉ? "ጎይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ ብዛዕባ መንገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርእዮ፣ ንዕቡይ ከኣ ካብ ርሑቕ የለልዮ። ብማእከል መከራ እኳ እንተኸድኩ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጎይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውና ኣይትሕደጎ" ክብል ከሎ ንርኢ። ኣብ ቅድሚ ኣማልኽቲ ኣህዛብ ምስጋናኻ እዝምር ኢሉ። ክንዝምር ከለና እቶም ኣብ ዙርያና ዘለዉ ክብሪ ዝደልዩ፣ ካብ ኣጋንንቲ ብዕጣን ዝምለኹ፣ ብኻልእ መስዋእትታት ንዓኣቶም፣ ነቶም ዝገዝእዎም እናገደዱ ዝገብርዎ ከንቱ ይኸውን ማለት እዩ፣ ንእግዚኣብሔር ከነመስግኖ ከለና። ስለዚ ኣብ ማህሌት እስራኤል ልዕል ልዕል ዝብል እግዚኣብሔር፣ ኣብ ማህሌትና ኣብ ምስጋናና ዝኸብር እግዚኣብሔር፣ እዚ ክንፈልጦ ይግብኣና እዩ። እምበኣር እንተ ብግሊ እንተ ብሕብረት፣ ብፍላይ ድማ ብሕብረት ኮይና ክንዝምር ከለና እግዚኣብሔር ይኸብር። ነፍስና ንእግዚኣብሔር ክተዕብዮ ከላ ይዓቢ እግዚኣብሔር። እግዚኣብሔር ንዕብየቱ ንውስኸሉ የብልናን። ኣባና ንሕና ብቓላትና በቲ ንፈልጦ ቋንቋ ዕብየቱ ክንገልጽ ከለና፣ "ንስኻ ዓቢ ኢኻ፣ ክቡር ኢኻ፣ ሰማይን ምድርን ፈጢርካ፣ ኩሉ ኣብ ኢድካ እዩ፣ ብዘይ ብኣኻ ዝኸውን የለን" እናበልና ክንውድሶ ከለና እግዚኣብሔር ነዕብዮ ኣለና ማለት እዩ። ብዘዕበናዮ መጠን ድማ ንሱ ኣብቲ ምስጋናና ክብ ይብል፣ ልዕል ይብል። እቶም ጸላእቲ ድማ ቁንቁል ኣፎም ይድፍኡ። እግዚኣብሔር ተመስገነ ይኹን። ስለዚ ነፍሰይ ንእግዚኣብሔር ተዕብዮ ኢላ ማርያም ክትዝምር ኮላ፣ ክትጽሊ ኮላ፣ መንፈሰይ ድማ ብኣምላኽ መድሓንየይ ባህ ይብሎ። ነፍስና ተዕብዮ ንእግዚኣብሔር። ወይ መዝሙር ዳዊት 34 ካብ 1 ስጋዕ 4፣ "ንዑ ንእግዚኣብሔር ምሳይ ኮንኩም ወድስዎ፣ ልዕል ነብሎ" ኢሉ ክጽውዓና ከሎ ንርኢ። ነፍስና ማለት በቲ ዝርድኣና ኣእምሮና ብቋንቋ ትግርኛ ወይ ድማ በቲ ዝርድኣና ዝዓበናሉ ቋንቋ ንእግዚኣብሔር ክንውድሶ ከለና እግዚኣብሔር ተመስገን ይኹን። እምበኣር ነፍስና ንእግዚኣብሔር ከተመስግኖ እዚ ኣምላኽ ይደልየና ኣሎ። እሞ ሰሚዕኩም እንተ ደኣ ኮይንኩም ሲ መዝሙር ክንዝምር ንእግዚኣብሔር ክንውድሶ ይግብኣና እዩ። ብለይቲ፣ ብንግሆ፣ ብምሸት፣ ብቐትሪ ንእግዚኣብሔር ምውዳስ ሰናይ እዩ። ኣብዚ መዝሙረ ዳዊት ዘንበብናዮ 22፣ "ንግሆ ጸልየ ኣይሰማዕካንን፣ ምሸት ጸልየ ኣይሰማዕካንን።" ኣብዚ ጸሎትኩም ደጋጊምኩም ምስ ጸለኹም ከም ዘይተሰምዐ ኣብ ዝመስለኩም ሰዓት ምልማንኩም ግደፍዎ፣ ምግዓርኩም ግደፍዎ። እንታይ ግበሩ? ናብ ምስጋና ተቐየሩ። ቀይርዎ፣ ኩነታትኩም ይቀየር። ጥዒሙኩም ዘይኮነስ ዋላ ከይጠዓመኩም መስዋእቲ ምስጋና ንእግዚኣብሔር ኣመስግንዎ። ዋላ ብጸላእቲ ከቢብኩም ከለኹም፣ ዋላ ኣብ ሽግር ከለኹም፣ ሓደ ሓደ ግዜ እግዚኣብሔር ምሳኻ ዘየለ ክመስለካ ከሎ ማለት እዩ። "ኣምላኸይ፣ ኣምላኸይ ንምንታይ ሓደግካኒ?" እዩ ዝብል ዘሎ። እግዚኣብሔር ምሳኹም ዘየለ ክመስለኩም ከሎ ብምስጋና ቀይርዎ እቲ ኩነታት። ሰይጣን እውን ኣብዚ እዋን እዚ "ኣበይ ደኣ ኣሎ ኣምላኽካ?" ክብለኩም ክብለኪ ይኽእል እዩ። "ተዝሰማዓካ ደኣ" እናበለ ንእግዚኣብሔር ከም ዘይረድእ ገይሩ ከቕርበልና፣ ምስ እግዚኣብሔር ከባእሰና እቲ እኩይ ይፍትን ይኸውን። ኣብዚ እዋን እዚ ንግደፎ ምልማን፣ ንግደፎ ምጥራዕ። "ወኣምላኸይ ብመዓልቲ ጠርዕ" ኢሉ፣ ብንግሆ እያ ትብል ኣብቲ በኹሪ ጽሑፍ። "ንስኻ ግና ኣይትመልስን፣ ብለይቲ እውን ትም ኣይብልን።" ኣብዚ ኩነታት እዚ መልሲ ክስእኑ ከለኹም ንእግዚኣብሔር ወድስዎ፣ ንእግዚኣብሔር ኣዕብይዎ። ከመይ ጌርና ኢና ነዕብዮ እግዚኣብሔር? ብሰለስተ ነገር ንገልጾ ንእግዚኣብሔር። መንነቱ፣ ፍሉይ መንነት ኣለዎ እግዚኣብሔር፣ ባህርያቱ፣ ተግባራቱ። ብተግባሩ እንተ ደኣ ጀሚርና፣ እግዚኣብሔር ሰማይን ምድርን ዝፈጠረ ኣምላኽ እዩ። ኣብ ዙርያና ዘሎ ኩሉ፣ ፀሓይ፣ ወርሒ፣ ንፋሳት፣ ማያት፣ ንነብረሉ፣ ንምገቦ ብምሉእ ሕያውነቱ፣ ለውሃቱ እናገለጸ ብኹሉ ዝሓልየልና እግዚኣብሔር ኣብ ዙርያና እቲ ኩሉ ተግባራቱ ንርኢ ኣለና። ሰማይን ምድርን ዝፈጠረ እግዚኣብሔር በቲ ዝረአ ብኡ ንጀምር። ብጥዕናና፣ ብንበልዖ ብንሰትዮ፣ በቲ ኣብ ደገ ዘሎ ጽቡቕ ንፋሳትን ኣየራትን ጽቡቕ ብርሃናትን ፀሓያትን ብኡ ንጀምር። ተግባራቱ ኣብ ዙርያና ስለ ዘሎ ብተግባሩ ሽዑ ናብ ባህርያቱ ንሰግር። ባህርያቱ ኸ ለዋህ እግዚኣብሔር ሕያዋይ እዩ። ንኹሉ ንሓጥእን ንጻድቕን ፀሓይ የብርቕ ዝናብ የዝንብ ኣሎ። እግዚኣብሔር ተመስገን ይኹን። ይምግበና ኣሎ፣ ከናኸነና ኣሎ። እግዚኣብሔር ሰናይ እዩ። እግዚኣብሔር ሕያዋይ እዩ። እግዚኣብሔር ከም በደልና ኣይፈደየናን። ጸዋር እዩ፣ ዕጉስ እዩ፣ ዓቃል እዩ። ብባህርያቱ ነመስግኖ ንእግዚኣብሔር። ካልእ ከ እግዚኣብሔር ከዓ ሰናይ እዩ። እግዚኣብሔር ሰናይ እኮ እዩ። መዝሙር ዳዊት 145 እግዚኣብሔር ኣብ ኩሉ ተግባራቱ ሰናይ እዩ ይብለና። እግዚኣብሔር ይመስገን። ሰናይ እዩ እግዚኣብሔር፣ ብሩኽ እዩ እግዚኣብሔር፣ ሕያዋይ እዩ እግዚኣብሔር፣ ጥዑም እዩ እግዚኣብሔር። ብኻልእ መንገዲ ጸላኢ ዘቐመጦ ኣባኻትኩም ክፉእ ሓሳብ ተዘይኮይኑ ብትኽክል ኣብ ቃል ኣምላኽ ንእግዚኣብሔር ክንሪኦ ከለና እግዚኣብሔር ሰናይ እዩ። ካልእ ከ እንታይ ኣሎ? እግዚኣብሔር ቅዱስ እዩ፣ ጻድቕ እዩ፣ ቅኑዕ ፈራዲ እዩ፣ ኣድልዎ ዘይብሉ እዩ። ስለዚ ብባህርያቱ ነመስግኖ። ካልእ ከ እግዚኣብሔር ጸጋዊ እዩ፣ በዓል ብዙሕ ጸጋ እዩ፣ መፍቀሪ እዩ፣ ፈቃሪ እዩ፣ መሓሪ ኸ እዩ፣ ለዋህ ከ እዩ። መሓሪ ምዃኑ ትፈልጡ ዲኹም? ይቕረ በለለይ ክንብሎ ከለና እዚ ኣደብካ ኢሉ ዘሰሓፍር ዘይኮነስ ይቕረ ንኽብል ድልው ዝኾነ ኣምላኽ እዩ። ንኹራ ኸዓ ደንጓይ ብእከይ ተጣዓሲ እዩ። ካብዚ ዝበልፅ ጽቡቕ ባህሪ ኣበይ ኣሎ? ነዚ ባህርያቱ እናጠቐስና ነመስግኖ። ካብ ተግባራቱ ናብ ባህርያቱ ናብ መንነቱ ንመጽእ። እግዚኣብሔር ዘለዓለማዊ እዩ። ዘመናት ዘይድርቶ፣ ምስ ኩነታት ከዓ ዘይሕፀር፣ ዘይልወጥ። ካልእ ከ ኩሉ ዝፈልጥ እዩ። ንሱ ዘይፈልጦ ወላ ሓደ የለን። ሃለዋትና ፈልጥ፣ ኩነታትና ፈልጥ፣ ድኻምና ፈልጥ፣ ብርታዓይና ፈልጥ፣ ኩሉ ይፈልጥ። ኣብ ውሽጥና ዘሎ ልብን ኮላሊትን እኳ ከይተረፈ መርሚሩ ዝፈልጥ ኣምላኽ እዩ። ኩሉ ዝፈልጥ ኣምላኽ እዩ። ኩሉ ብሓንሳእ ክፈልጥ ዝኽእል ኣምላኽ ስለ ዝኾነ እሱ ጥራይ ድዩ? ኣብ ኩሉ ዝርከብ እዩ። እግዚኣብሔር ዘይብሉ ስፍራ የለን። ዋላ ኣብታ ጸባብ ዝተሓብአ በዓቲ ዘሎ ሰብ ይፈልጦ እግዚኣብሔር። ኣብ ትሕቲ ባሕሪ ንዝተዋሕጠ ይፈልጦ እግዚኣብሔር። መዓሙቕ ልቢ ዝፈልጥ፣ ኣብ ኩሉ ዝርከብ፣ ኩሉ ዝርኢ፣ ኩሉ ዝፈልጥ ኣምላኽ እዩ። እግዚኣብሔር ተመስገን ይኹን። እዚ ካብ ፈለጥኩምሲ ንኣምላኽ ብመንነቱ ድማ ኣመስግኑ። ኩሉ ይፈልጥ፣ ኩሉ ይርኢ፣ ኣብ ኩሉ ይርከብ። ኣብ ምልኣቱ ድማ መወዳእታ ዘይብሉ እዩ። መዝሙረ ዳዊት 139 ከምኡ ይብል። ኤርምያስ 23 ወዲ ኣዳም ከይሪኦ ክሕብኣሉ ዝኽእል ስፍራ ኣሎ ድዩ ኢሉ። ናይ ቀረባ ኣምላኽ ጥራይ ደ ናይ ርሑቕ ኣምላኽ ሲ ኮንኩ እንዴ ክብል ከሎ ንርኢ። እግዚኣብሔር ተመስገን ይኹን። እሞ ብኹሉ ንእግዚኣብሔር ነመስግኖ። ክንቅጽል ኢና። እግዚኣብሔር ተመስገን ይኹን። ሕጂ ግና ዘይቲ እንተ ደኣ ቀሪብኩም፣ ሕሙማት እንተ ደኣ ኣሊኹም፣ ሕጂ ቅልጥፍ ኢልኩም ክንጽሊ ኢና። ዝሕመኩም ዘበለ ብሽም የሱስ ክርስቶስ ክሰዓር እዩ። ስም የሱስ ክርስቶስ ልዕሊ ኩሉ ሓያል እዩ። ኣመስግኑ ንእግዚኣብሔር፣ ስለ ኩሉ ኣመስግንዎ እሞ እግዚኣብሔር ኩሉ ስለ ዝኽእል እናመስግንኩም ከለኹም ሕማምኩም ክኸይድ እዩ። እምበኣር ዘይቲ ሒዝኩም ተቐሪብኩም እንተ ደኣ ኣሊኹም ክንጽሊ ኢና። ተዘይሓዝኩም፣ ተዘይተቐረብኩም ግን ከም ዘለኹሞ ምጹ። ኣእዳውኩም ኣብቲ ዝሕመኩም ኣንብርዎ። እግዚኣብሔር ተመስገን ይኹን። ምስጋና እግዚኣብሔር ኣብ ኣፍኩም ክሳዕ ዝመልእ እግዚኣብሔር ጽቡቕ ክገብረልኩም እዩ። ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብጎይታናን ብመድሓኒናን ብየሱስ ክርስቶስ ስም እዞም ሓሚሞም፣ ተጨኒቖም፣ ብውሽጥን ብደገን እግዚኣብሔር እንሆ ኣብ ገሊኦም ተስፋ ዝቖረጹ፣ እዚ ሕማም እዚ ንሞት ከይከውን ኢሎም ዝፈርሁ፣ ሓይሊ ሞት ካብኣቶም ወቒዕካ፣ ሕማሞም ሰሪዝካ፣ ጥዕና ሂብካ፣ ዕለታቶም ክቕጽል፣ ንዓኻ ድማ ከመስግኑ ክትገብሮም ናባኻ የቕርቦም ኣለኹ። ኣቦታተይ፣ ኣዴታተይ፣ ኣሕዋተይ፣ ኣሓተይ ሽምካ ኣሚኖም ኢዶም ኣብ ዘንበርዎ ተኣምራት ክኸውን ብስም የሱስ ክርስቶስ ኣብቲ ዝሓዝዎ ሓይሊ እግዚኣብሔር በእዳዎም ክሓልፍ ጽልይ ኣለኹ። ስም የሱስ ክርስቶስ ይእውጅ ኣለኹ። ብስም የሱስ ክርስቶስ ኣቲ ሕማም ብዘይገድስ መንነትካ፣ ሰራውርካ፣ ዘመናት ክንደይ ከም ዝገበርካ፣ ክንደይ ዓመታት ኣብኦም ከም ዝሓደርካ ብዘይገድስ ብስም የሱስ ክርስቶስ ሳግላ ካብ ዝብንቆስ ተበንቆስ። ሕጂ ኪድ ካብ መንበስ ምስቶም ክሳዕ ከብዲ እግሮም ውሽጣዊ ድዩ ደጋዊ፣ ደማዊ ስጋዊ፣ ዓጽሚ ድዩ ሓሳባዊ ብስም የሱስ ክርስቶስ ካብ ህይወቶም ኪድ ርሓቕ፣ ኪድ ተበንቆስ። ብኣጋንንቲ፣ ብጥንቆላ፣ ብሓይሊ ድግምቲ ዝተገብረ ብምሉእ ብስም የሱስ ክርስቶስ ፋሕ ብትን በል። እግዚኣብሔር ኣምላኸይ የማነይቲ ኢድካ ዘርጊሕካ ብስም እቲ ቅዱስ ወድኻ የሱስ ሕጂ ትፍውሶም ስለ ዘለኻ የመስግነካ ኣለኹ። መንፈስካ ሓሊፉ ሓይሊ ስም ስልጣን ስምካ ሓሊፉ ብስልጣን ነቲ ሓይሊ ናይቲ ሕማም ከንቱ ስለ ዝገበሮ የመስግነካ ኣለኹ። ክብሪ ኩሉ ንዓኻ ይኹን። እስከ ደሊኹም ሰኣንዎ፣ ተስኡ፣ ዓራትኩም ኣንጽፉ፣ ፈትኑ። እግዚኣብሔር ሰናይ እዩ። ኣሜን። ኢየሱስ።